ጅግና ሰራዊት ትግራይ ብዝተገበረ ውሳነ መሰረት ናብ ዓድብኡ ተመሊሱ እውን ኣብ ዝጠንከረን ዝሓየለን ብርኪ መኸተ ከም ዘሎ ላዕለዋይ ኣመራርሓ ሰራዊት ትግራይ ተጋዳላይ ዮሃንስ ወልደ ጊዮርጊስ መዲድ ገሊጹ። ጅግንነትን ስነ ልቦናን ሰራዊትና ካብ ደጀን ህዝቡ እዩ ዝብገስ ዝበለ ተጋዳላይ ዮሃንስ ሰራዊትና ካብ ማእኸል ዓዲ እናመረበቱ እናተመለሰ እውን እንተኾነ ብዓሰርትታት ዝቝፀሩ ክፍላተ ሰራዊት ጸላኢ እናደምሰሰ እናማረኸን ዝሐሸ ዕጥቅና ዓጠቐን ዝመፀ ምዃኑ እውን ኣብሪሁ ሕጂ ዘሎ ሰራዊት ብምሉእ ብዙሓት ውግኣት ዝተዋግአ ብዙሕ ጸላእ ዝደምሰሰ ዝማረኸ ካብ ታራ ናይ መሰ ባዶ ክልተ ታዕሊም ወፂኡ ኣብ ብዙሕ ውግኣት ብዙሕ ታሪክ ዝሰርሐ ኣህርታት እየን ኩለን ኣርምታት ኮራት ክፍለ ጦራት ኩለን በብደረጃ እየን። ስለዚ ነባር ናይ ውግእ ልምዲ ዘለዎ ነባር ናይ ውግእ ክእለት ዝፈጠረ ኩሎም ናይ ተኩስ ዓቅምታትና እውን ምስ ውግእ ኣዋሂዱ ከመይ ክፍፅም ከም ዝክእል ብተግባር ዝፈተነ ሓይሊ እዩ። ምክንያቱ እቶም ክሳብ ሕጂ ዝኸድናዮም ውግኣት ኩሎም ናብ ዝሕሸ ልምድን ተመኩረን ብቕዓትን ዓርሰ እምነትን ኣውፂሖሞ እዮም። እዋናዊ ቁመና ሰራዊት ትግራይ ንቐጻሊ ግጥማት ብዝምጥን መልክዑ ተማዕራሪ እዩ ዝበለ ተጋዳላይ ዮሃንስ ናይ ጸላኢ ዓቕምን ትሕዝቶን ፈሊጡ ኣብ ማእኸል ሃገር ካብ ዝነበረሉ እዋን ላዕሊ ዓቕምን ቁመናን ፈጢሩ ከም ዘሎ እውን ኣገንዚቡ። ብፍላይ ሕጂ ናብ ቦትኡ ምስተመለተ ከዓ ብዝረኸቦ ግዜ ብዝሕሸ ዝረኸቦ ቦታ ኩሎም ውሽጣዊ ኩነታቱ ፈትሹ ከም ማዕራርዮም ዝክእል ነገር ብምልኦም ማዕራሪ ናብ ዝሕሸ ደረጃ ተሸጋጊሩ ኣሎ። ስለዚ ካብ ሓደ ፅቡቅ ዘኸየድና መድረኽ ናብ ዝሕሸ ዝለዓለን መድረኽ ከሸጋግረና ዝክእል ሓዱሽ መድረኽ ተሸጋጊሩ ኣሎ ሰራዊት። ንቀፃሊ ግጥማት ንቀፃሊ መኸተታትና ኩሉ ዓይነት ምትዕራይ ዝገበረን ዝገብር ዘለን ነቶም ናይ መጨረሻ ናይ ቀፃሊ ግጥማትና ዝምጥን ቁመና ፈጢሩላ ሕጂ መሬት ትግራይ ዝኾነ ሓይሊ ዝጫድረሉ ኣይኮነን ኣብ ታሪክ እውን ኣይተረኣየን ዝበለ ተጋዳላይ ዮሃንስ ዓወትና ዘረጋገጽ ኩሉ ግዜ ብቕልጽምና እዩ ቀጻሊ መኸተና ንምሕያል እውን ኩሉ ብዘለዎ ግደ ሰጢሙ ክቃለስ ኣለዎ ክብል ኣረዲኡ። እቲ ጉዳይ ክንፈትሐ ኢና ብቕልጽምና እዩ ከዓ ዝፍትሕ ብሰላም ተተፈትሒ እውን ታቕልጽምና እያ ናብ ሰላም ተምፃ ብጦርነት ተተፈትሒ እውን ታቕልጽምና እያ ትፈትሐ በቲ ይኹን በቲ ግን ሰጢምና ምዕጣቕ እዩ ሰላም ዘምፅ እውን ንስ እዩ ሰላም ተተሳኢኑ እውን ብጉልበት ክንፈትሖ ዝገብር እውን ንስ እዩ። ስለዚ ጉልበትና ማዓንጣና ሸጠቢልና ኩሉ ፀገማት ተቓሊስና ኩሉ ንክፍሎ ዋጋ ናይቲ ቃልሲ ነቲ ቃልሲ ዝኽፈል ዋጋ ይልና ኣሚንና ጉልበትናን ዓቕምናን ብምጥንኻር ሓድነትና ብምጥንኻር እንተስ ብሰላም ክፍታሕ እንተስ ብጦርነት ክፍታሕ ኣብታ ቅልፅምና እያ ሰላም ትመፅእን ብቅልፅምና እያ ብጦርነት ትፍታሕ እውን ብቅልፅምና እያ።